ኤርትራ አውግ ትግራይ ዘለዋ ተራ ዝምልከት ሪፖርታት አብዝጋሃደሉ እዋን ተራ ኤርትራ ዝምልከቱ ሕቶታት ይበጋገሱለው መንግስት ኤርትራ የሎ ሁሉን ዋላውን እንተበለ ሓደ ፍሉጥ ላዕላዊ ወታደራዊ በዓል ስልጣን ኢትዮጵያ ግና ሰራዊት ኤርትራ አውግ ትግራይ ይሳተፉ ከም ዘለው አረጋግጠም አለው መሳርሕትና ሳሌም ሰሎሞን ንዘዳለው ሪፖርት በትረ ስልጣን ካርበዩ ኣብዚ ቀረባ ሓደ ኢትዮጵያዊ ላዕላዊ ወታደራዊ አዛዚ ሰራዊት ኤርትራ ናውግ ኣብ ትግራይ ኣትዮም እዮም መባሎም ምስቲ ሰበ ስልጣን ዩናይትድ ስቴትስን ካልኦት ግዳማዊ ተዓዘብትን ብመሰረት ሳተላይታዊ ጭብጥታት ተመርኪሶም ዝበልዎ ዝቃዶ ኮይነሎ ኣብ ኦንታሪዮ ካናዳ ዩኒቨርሲቲ ኩዊን ዝነጥፍ ዶክተር ዓወት ወልደ ሚካኤል ከምዚ ይብል But the truth of the matter is that many of us knew from day one the involvement of Eritrea. እቲ ሓቂ ተሳትፎ ኤርትራ ኣብ ትውግእ ካብ ፈለማ መዓልቲ እትውግእ ኣትሒዙ ዝፈለጥናዮ ሓቂ እዩ ተሳትፎ ኤርትራ ኣብ ትውግእ እውን ባዕላዊ ድሌት ዘበገሶ ኣይነበረን ወራር እውን ኣይኮነን ብዕድመ ዝተፈጸመ እዩ ንቪኦኤ ርኢቶ ዝሃበ ዶክተር ዓወት ሰራዊት ኤርትራ ከይተዓደመ እዩ ናብ ትውግእ ተጸምቢሩ ንዝብል መግለጽ መንግስቲ ኢትዮጵያ ብምጽራር ከምዚ ይብል looks systematic. The federal government in Addis Ababa seems to be trying بسرعة ዝተፈጸመ እውን እዩ ዝመስል ፌደራላዊ መንግስቲ አዲስ አበባ ነቲ ኣብ ልዕሊኡ ዝዓረፈ ጸቕጢ ንምፍካስ ይፍትን ዘሎ እዩ ዝመስለኒ ምኽንያቱ ከምዚ ዝዓይነቱ መጠነ ሰፊሕ ምትእትታው ብዘይ ዕድመ ኣይትግበርን ጥራሕ ዘይኮነስ ንጡፍ ምምዋሃድ ኣብ መንጎ ቀዳማይ ሚኒስትር ኢትዮጵያን ፕሬዝዳንት ኤርትራን ከም ዝነበረን ንላዕለዎት ጀነራላት ንትግባርኡ ከም ዘረከቡ ከም ዝኾነ ኢና ንርኢ ውግእ ኣብ ትግራይ ኣብ ሕዳር ካብ ዝጀመረሉ ግዜ ኣትሒዙ መንግስታት ኢትዮጵያን ኤርትራን ሰራዊት ኤርትራ ንመሬት ኢትዮጵያ ዶ ረጊጹ ንዝብል ሕቶ ይነጽግዎ እዮም ጸኒሖም ኣብ ዝቐረባ ኣብቲ ኣብ መቐለ ዝነበረ ህዝባዊ ኣኼባ ርኢቶኦም ዝሃቡ ኣዛዚ እዚ ሰሜን ሜጀር ጀነራል በላይ ስዩም ግና ነቲ ንመርገጺ መንግስቲ ኢትዮጵያ ዝቃረን መብርሂ ሂቦም እዮም እቲ ንሶም ብቪድዮ ዝተደገፈ ዝሃቡ ርኢቶ ኣብ ማሕበራዊ ሚድያታት ተዘርጊሑ ኣብ አዲስ አበባ ትሕተም መጽሔት አዲስ ስታንዳርድ ወፂኡ ዓለም ለኸ ሚድያታት እውን ተቐባቢሎን እየን ሜጀር ጀነራል በላይ ስዩም ከምዚ ኢሎም ኣለው የመከላከያ ሰራዊት ዋነኛው ተልዕኮ ሉዓላዊነት ማስከበር ነው ዋና ልኡኽቶ ሰራዊት ምክልኻል ንሉዓላዊነት ሃገር ምሕላው እዩ ንሉዓላዊነትና ከይነኽብር መን ነየናይ ዶብ ሰጊሩ ነቲ ዶብ ይሕልውን ዝነበረ ሰራዊት መን ከም ዝቀተለ ክፍለጥ ኣለዎ ንሉዓላዊነትና ክኽበር ዝወፈረ ሰራዊት እዩ እኮ ተጨፍጭፉ ዘይተደለየ ወጻእተኛ ሰራዊት ኣትዩ ዘሎ ሜጀር ጀነራል በላይ ስዩም ወሲኾም እዚ ሃገርና እዩ ደገፍ ሰራዊት ኤርትራን ንኸሓትት ሕልናይ ኣይፍቅደለይን እዚ ናይ በዓልትና ውሽጣዊ ጉዳያት እዩ ርእስና ክኢልና እውን ክንፈትሖ እዩ ዝግባእ ናይ ዓቕሚ ጸገም እውን የብልናን ኢሎም እዮም ኣብ ትሕቲ ጊዜያዊ ምምሕዳር ከንቲባ መቐለ ኣቶ ኣታኽልቲ ሃይለስላሴ ብወገኑ ንህላዌ ሰራዊት ኤርትራ ኣብ ትግራይ ኣረጋጊጹ ኣሎ ከምዚ ኢሉ ነይሩ ንሱ ብወገን ክሕሊ ተባሂሉ ተዘጋጅዩ ለመረዳ ዝዓዲ ዓብዪ ሓይሊ ዘለዎ እዝ ብድሕሪት ክውጋእ ስለተገበረ ብኡ ዝከላኸል ዓቕሚ ዘይምንባሩ ምእትኦም ኣብ ንሓፀረ ግዜ ካብ ዓድና ክወፁ ይስራሕሉ ብቃልቃት ነግረ ኣቶ ኣታኽልቲ ኣብ ዘረብኡ ኣብ ዝሓፀረ ግዜ ንክወፁ ይዘራረብሉ ከም ዘለው ቃል ብቃል እዩ ተነጊሩና እዩ ዝብል እቲ ንሱ ይዛረበሉ ዘሎ ልዝብ ነቲ ብቀዳማይ ሚኒስትር ኣብይ ኣሕመድ ወፍሪ ምርግጋጽ ሕጊ ዝበልዎ ንዝተሳተፉ ዝበሃሉ ምልሻታት ኣምሓራን ካልኦት ሰራዊታትን ዘጠቓለለ እንተኮይኑ እውን ሕቶ ቀሪቡሉ ነይሩ ኣብ ከይዲ እቲ ውግእ ሰራዊት ኤርትራ ንኣብ ትግራይ ዘዕቐቡ ኤርትራውያን ስደተኛታት ኣጥቂዑን ጨውዩን ተባሂሉ እውን ብኣህጉራውያን ተዓዘብቲ ተኸሲሱሎ ካብ ሃገሮም ዝሃደሙ 96,000 ኤርትራውያን ስደተኛታት ኣብ ትግራይ ዓቂቦም እዮም እዚ ከምዚ ኢሉ ከሎ ኣሜሪካውያን ሴኔተራት ኮሪ ቦከርን ታድ ያንግን እቲ ተግባር ደው ንክብል ፀዊዖም ኣለው መግለጺ እቶም ኣሜሪካውያን ሴኔተራት ኤርትራውያን ስደተኛታት ኣብ ትግራይ ተቐቲሎም ተጨውዮምን ተገዲዶም ንኤርትራ ተወሲዶምን ብዝብል ሪፖርት ተሻቒልና ኢና ናብ ውሕስ ስፍራ ክበጽሑ ዝፈተኑ ካልኦት ድማ መሕለፊ ተኸልኪሎም ዝብል ኣሰካፊ ሪፖርት እውን ንሰምዕ ኣለና ይብሉ ሰራዊት ኤርትራ ኣብ ግዝኣት ኢትዮጵያ ኣለዉ ዝብሉ ቅድም ኢሎም ዝወፁ ሪፖርታት ብሳተላይታዊ ኣሳእል ዝተደገፉ ጭብጥታት ዝተጠለጥፉ ርክባት ሓበሬታን ተረኺቦም እዮም ድሕሩ
مجلس ذهب وهب قال مستر وز أمريكا سراوت إرترا أب تجراي كم زعتو زحبر تأمان ريبورت الله زنا جرزي كم عبي معبالة جرنا ينان وصلوا كم زبالة ونذكر سراوت إرترا بصوص نخوات أب تكلل مجهزتن قفتاتن سبع مسألات زحبروا ريبورتات فلترا لنا كلهم وجنات أب تجراي نسبع مسألات عالم الخاو حقتاتن كخبروا اللهم إيلو وهب قال مستر وز أمريكا قدم إلو ريتو ذهب الدكتور عاطول دميكائيل بوغانو متاببار سراوت إرتران إثيوبيان بركت زبالو صفحتات اللو إليو زعمن بمسار الدكتور عاط إثيوبيان سراوتان أصوارو من ناب إرترا أقعزا بسميناو الدرب أبيلان ناب إثيوبيا أتياتوميا كدبتوك إثيوبياويان وتهدرات ناب إرترا كم زهادمون تماليسهم متقعت نكفتسمو داقم كم زتورادبون وانت أيس الله بزي كازي إرترا نايس اللاون كبيد براتن تقاف بملقاس سراوت إثيوبيا أبلع الحوحات متقعت نكفتسم تحبابي رأيا يبل نسو نمسغنا كابتري هاي بروجرام مزهاخري مدب قوانقا تقرينيا سومناوي حدوش مدب حتون ملسن كولينج شو جميرو الله بمسارة زي أغايش نعدمنا أبواناوي كبابياوي هاقراوي زوباون أهقراون قدات نمزراب زحازنا يمدب لومون نخلت أغايش كنقلبالكم هنا سمعتنا ون بغطتا تساتف لسلوزغنا أب كتما مقالة زلو كونتات من نبابرون من قصقاس نقدن بزملكت زلوكم حتو لآخرنا أبتيك ألا من سنبتن زفنوك على من اللس عقايشنا نباريت كتما مقالة ويزرو أببا قبر سلاسن وانا صحافي بيت مخرين نقدن زفر محبراتن كتما مقالة زفنو عطو برها أركبانيهم سلزي حتىهم بغزر سلكي كلتا بالو حموشتا 9 كلتن نايوشت مسمار 15 ويكعا بإيميل horn@voanews.com سام حاموس نقهو لأخرنا زي كازي حاموس بناي واشنطن دي سي ناي نقهو ساعات 9 AM كاب استوديو دوولنا حتىهم كنقبلكم ديلت نزلكم سمعتي وصرسلكم بإيميل بفيسبوك نقبلكم لأخرنا راديو دمس أمريكا أقبلوت قوانقوا تقرينيا زي راديو دمس أمريكا ناب فولي مدلاونا هنحل فينا أبي إثيوبيا خلال تግራይ ኣብ ልዕሊ ሲቪላት መግሃስትን ቀትለትን ዘረፋ ንብረትን ዕንወትን ይወርዳሉ ዝብሉ ጸብጻባት ይስምዑ ኣለዉ ተሓላቕ ሰብኣዊ መሰላት ሂማን ራይትስ ዋች ሓዊሱ ዓለም ለኸ ትካላትን ነበርትን ሕብራት ሃገራት ንኸጻርዮ መንግስቲ ኢትዮጵያ ክፈቅድ ይጽውዑ ኣለዉ ብዛዕባ ዝቐረበ ክስታት ካብ ፌደራል መንግስቲ ኢትዮጵያን መንግስቲ ኤርትራን ምላሽ ንምርካብ ዝገበርናዮ ጻዕሪ ዛጊድ ኣይተዓወተን እንተሆነ ዝተፈላላዩ ሰበስልጣን ኢትዮጵያ ወታደራት ኤርትራ ኣብ ትግራይ ምህላዎም አረጋግጠም ኣለዉ ገብረ መድህን ንስድራ ግዳያት ሰበስልጣን ንመንግስታዊ መራኸቢ ብዙሓን ክልል ትግራይ ዝተዛረበውን ናይ ሂማን ራይትስ ዋች ተመራማሪት ለቲሻ ባደርን አዘራሪቡ ከም ዝስዕብ ካቀርቦ እዩ መንግስቲ ኢትዮጵያ ሕጊ ናይ ምኽባር ወፍሪ ዝበሎን ህዝባዊ ወያነ ሓርነት ትግራይ ድማ ኣብ ልዕሊ ትግራይ ዝተኣወጀ ኩናት ክብል ዝፀውዖን ግጭት ካብ ዝጅመር ልዕሊ 60 መዓልታት ተቆፂሩ ኣሎ ብመሰረት ናይ ሕብራት መንግስታት ትካል ስደተኛታትን ካልኦት ዓለም ለኸ ትካላትን ብሰንኪቲ ኩናት ልዕሊ 60,000 ሰባት ናብ ሱዳን ሃዲሞም በቲ ኩናት ድማ ኣሽሓት ከም ዝሞቱ ይግመት ኣብ ትግራይ ብዘይካ መቐለን ዝተወሰኑ ከባቢታትን ኣብ መብዛሕትአን ከተማታት ዳርጋ ኩሉ ዓይነት ዝበሃል መራኸቢ ኣገባብ ተዓጽዩ ይርከብ ይኹን እምበር ዝተፈላላዩ ኣገባባት ይርከቡ ብዘለዉ ሓበሬታታት ንሎሚ ኣባላት ስድሮኦም ተቃቲሎሞም ኣብ ሓዘን ዝርከቡ ገለ ሰባት ኣዘራሪብና ኣለና ዘለዓለም ደበሶም ኣብርሃ ይበሃል ኣብዚ ኣብ ቨርጂኒያ ከባቢ ውድብሪጅ ኣብ ሓዘን ኣብ ዝተቐመጠሉ ኣዘራሪበ ኣለኹ ኣብ ከተማ ዓዲግራት ዝርከቡ ኣባላት ስድርኡ ከም ዝተቃተልዎ ይገልጽ ልብኻ ዝሰብር ሓዘን ኢና ዘለና 4 ቤተሰብ ኢና ዘለና ብሓንሳብ ኣቦይ ሓትነይ ምስ ወዳ ወዲ ሓትነይ ሰበይቱ ኣዲኣ እዚኣቶም 4 እዮም ኣብ ሕዳር ሚካኤል ጸበልና ሰተይ ከለዉ ነዚኦም ብኣሰቃቂ ዝኾነ ግፍዒ ቀቲሎሞም ማለት መን ይቀታልዮም ስለምንታይ ቀቲሎሞም ቀተልቶም ናይ ኤርትራ ወታደራት እዮም እንታይ ምክንያት ክህልዎም ዳ ናይ ኤርትራ ወታደራት ምዃኖም ብምንታይ አረጋጊፅኩም ዛላምበሳ ገይሮም ዓዲግራት መጀመርያ ዝመፁ ንሳቶም እዮም እንታይ ተዝግበር መሓሸ መልካ ዋ እንታይ ኣሎ መስለካ ኩነታቱ ከም ትሪኦ ዘለኻ እዩ ኤሌክትሪክ የለን ማይ የለን መብራህቲ የለን ኣነ ከም ዝመስለኒ ናይ ዓለም ማሕበረሰብ
كيو على في حدرة مفتاح سخونة solution كما تعلق ويل إذا عمل. أتوزل العالم أزي مسكن سمعتي أبكم. آمين آمين جبرا أنا وإن بتعامي مسكين. أب كتما مقالة مسدرو أب حازن تقميتو زراهب كوو ودعسان حموشتن عمت من إساي كفلي يوهانس برهانة. أبو بيتنا أنا أجمم تسعة مشي عمتي وأجمم نوار لتوم ورد حوزين تعرف رويني مشوت قرار اختبار هي بقدرت أسرش دشة أو بالنورو شعبية وتاتر اليوم بتيت تطاب شوم كموت فيلم ذو كردنا لما تعمل نجارنا نا قارم حسر ذو خمري قاتلهم من نتايتو قاتلهم يلم ذمن نجارم يوم كموت فيلم مالك شعبية يوم قاتل تومي الخاص كما يتفلتو تقريبا تناقص يوم كأولنا لازم سلسلة بو يوم كفتهم فيلم إذا قشت شديشة ساعات حمل موتو ولا جرنانية مالتي صناعاتي هابن ملو بيتسب أب دبوب السودان دانيش ريفيجي كونسل أب استبهالي ناي دينمارك سدتنياتات وكيل بعالمويا حقيقيو كبروم عالماي بحال كدمي ناب دبوب السودان نسراح مخادو أب شرنداس اللاسط أبي عبادور بعته أب استبهالي كبابي نبر نيرو اتتفصيمو زبالو قتلت أب شرنداس اللاسط بزركب بيت صحفة حبرات منقصة تابلو نابتي سرحالو تدويلو بحالفتو كمزتقلت أولي زارب يغسل نسو حتى زايد بويتانيا تبانيرا ترزي لخمرو نير بحسب مالتي حنش عمت بفرنجي لخمرو نير بحسب أنا نعرف مسكتكو يا لخمرو نير بحسب ما يعمل مدة يكون جن يبتي شيران استقاطر وانا يتدال من مالتي كذلكم قالوا بزح بالسوات كان استقاطر لوي حاضر كابتن مالتي زايد قويتهم عدميها كندي نيرو إسلام بالتنيرو أما كم استقاطرت نقرهم هذا عموتا كميل شركة أكبر ساعات شديشة نايلك ساعات نايلك دبداب كم زنورة أو تدبداب تودي نقول خاف ده هلو أكتب تربحني سوا بقيت أنا تقصي قتل لغن زنورو يتحولي كنا بعد تجزين كاسم بيجتمع حد مخانا نبدأ طريقة خدمة ما نشوف ما يجمع الكشيرات كذا بتابتي تتوقفن كم زنورة يجلن تحولي كنا نايكتان إرتنا وتهدر عتيم نبشراتين كأو نايكتا وتهدر بيت زغتله قية حديث اللي زلجني أو ديتيل حبري تام نادلاين ما يكونن كل محاضرة هذا تحي تجمعي يا وزي عالم نزلت نازله مكرا نزلت نازله تجمع حدث تخفل ريسبونس كهد يتسمي تدبر مالتي كبرهم علماء يغني لي أنا أتو تخلاي تعدسة أب كتم أديس آبا ينبرو سرحتنا من قصتي فيدرال زخوانا نجتحاوم أب دبوب تقراي وردا راي عازبو وارقبا أب استبهالو بوتا بعطوقات فيدرال أب كدمي سبات عصت حد حدار كل تشان عصت السلسلة عمد همرت كم استقات لي قلصو شارع بيلو لو كتما مقوم زعت وحيد من قصتي وارقبا استبهالو بوتا أقني مو تاباجاجو ويدوم اوتوماتيكالي قتيلهم وقال عزيزك شيء فيديو او ناي منقص مسائل وشرح طريقه مش معناه انه بوليتيكا بارتي كل وقال عين شرعت نصور يوم ولدي نحواتين خيرهم زرارهم سوات له في مرجع قومي كنيه كلاس بعد تدوون جنيه او ساعات شديش تغاب قتيلهم على تعبك عشان سمونت انا عشان تغفل عسكري او ما غلط تسوي ولمينهم يوم عسكريين على الاسلام قد ساعات تغيروا يمكن تقدرات المخالم ستيل لو تقدر خفت خاريتا عليهم وهو متوش او توصل عندنا وارغ مع الوطن او تقول لما شيء لو توصلوا توصلوا ولعيت بيغونيرو بعده تكشف الموقع او تعم تنجاجرهم زي ما تخبط هاي تقريبا بانديرا زناتا تشات تغيرينو بمصلحه افتم ساعات مخنيات من حتى تنزي عندهم عبيت ولا دخلتهم بخدت برات دبدبه موسم برضقيت مويتو نغيروا في الراحة تقولهم في حزن بوتا ولا دلو إلها ودخل لي عامتيو قال لي ودديو ودخل عامتي شو عطوا الحل ولا عدو ناي تقراي تسوعي بلصقنا بارتي أتو نبي سحول ميكائيل حلاف بيرو سراحتنيان محبراوي قداي أتو أبرها دستا كنتيبا كتما مقالة أتو أتخلت هايلس اللاسن عزاز سراويت إثيوبيا سمن إزي ميجر جنرال بلاي سيومن وتادرات إيرترا أب تقراي كنزركبو بمنقستاوي تلفزيون كلل تقراي أب استفنوا مدب أرقاقي سمالو أتو أبرها دستا معراب سمين معراب ما أخلل مبراق تقراي
ብሓፈሻ ዳርጋ ኩሉ ነገር ዝፈረሰሉን ዝተዘረፈሉን ኩነታት እዩ ዘሎ ኢሎም ወታደራት ኤርትራን ፍሉይ ሓይሊ ሚሊሻታት ኣምሓራን ኣብ ዝርከቡለን ከባቢታት ሓገዝ ንምብጻሕ ኣይተኽኣለን ኢሎም ናይ ጎረቤት ሃገር ኤርትራ ዝኣተው ወታደራት ዕንቅፋት ስለ ዝኾኑ ንሳቶም ዝወፅሉ መንገዲ ተዘራሪብና ኢና ከም ዘይወፁ ግን ሓበሬታ ኣለና ኢሎም ቅድም ክብል ምስ ቪኦኤ ኣብ ዘካየዶ ቃለ ምልልስ ናይ ኤርትራ ወታደራት ናብ ትግራይ ኣይኣተውን ዝበለ አቶ ነብይ ስሑል ምስ ቴሌቪዥን ትግራይ ኣብ ዘካየዶ ቃለ ምልልስ ወታደራት ኤርትራ ምህላዎም ብምርግጋጽ ንምንታይ ከም ዝኣተው ክጽንዕ ኣለዎ ኢሎም ኣዛዚ ምክልኻል ሰራዊት ኢትዮጵያ እዚ ሰሜን መጀር ጀነራል በላይ ስዩም ቀንዲ ተልእኮ ሰራዊት ምክልኻል ምኽባር ሉዓላውነት እንተነበረውን ንከይነኽብር መንጥሒስዎ ዝብል ግን ኣገዳሲ እዩ ኢሎም ሉዓላውነት ዝሕሊ ዝነበረ ሰራዊት ኣብ ድፋዕ እናሃለወ ተጨፍጭፉ ዘይንደልዮ ባዕዳዊ ሰራዊት ኣትዩ ንሕና ዲና እቲናዮ ንሕና ኣይንደልን ከም ምክልኻል ይስምዓና እዩ ሃገርና እዩ ይለዓሉ ዘለው ጸገማት ንፈልጦም ኢና ይቕንዝወና እውን እዩ ዶብ ዝሕሊ ዝነበረ ሰራዊት ኢዱ እናተኣሰረ ምስተቐስለ ድሕሪኡ መና ይእተው ኢሉ ክኽልክሎም ብባዕሉ እዩ ኣትዩ እዚ ግልጽ ክኸውን ኣለዎ ኢሎም ጀነራል በላይ ምስ ነበርቲ ከተማ መቐለ ኣብ ዘካየድዎ ህዝባዊ ኣኼባን ብመንግስቲ ቴሌቪዥን ትግራይ ኣብ ዝተመሓላለፈ መደብን ብዛዕባ እዚ ምላሽ መንግስቲ ኤርትራ ንምርካብ ናብ ሕቡራት መንግስታት ኮንስል ኤርትራ ስልክ ደዊልና ንኣቶ ኣማኑኤል ጆርጆ መልእኽቲ ገዲፍና መልሲ ኣይረኸብና መንግስቲ ኤርትራ ኣብ ዝሓለፈ ንሕድሕድ በለካ ለኽዐካ መልሲ ኣይንህብን ክብል መሊሱ ነይሩ ኣብ ቀረባ እዋን ንተልእኮ መጽናዕቲ ናብ ሱዳን ተጓዒዘን ምስ ስደተኛታት ዝተራኸባ ኣብ ቀርኒ ኣፍሪካ ዳይሬክተር ዓለም ለኸ ተሓላቒ ሰብኣዊ መሰላት ሂውማን ራይትስ ዎች ላቲሻ ባደር ምስ ቪኦኤ ኣብ ዘካየድዎ ቃለ ምልልስ ካብ ትግራይ ስማዕ ዘሎ መግሃስ ሰብኣዊ መሰላት ብሕቡራት መንግስታት ዝምራሕ ምርመራ ክካየድ መንግስቲ ኢትዮጵያ ንክፈቅድ ፀዊዐን ኣለዋ One of our main calls, which is for the Ethiopian government to allow UN to send in fact-finding teams into the Tigray region. هذا نمنجس إثيوبيا نقربو قند متصوعتها حبرات منجستات وجل أنا داي حقنا بكل تجراي كل أخلوهم. أب تجراي أنت كم استفدت سمع حبرتها كاتر خازم الكات ببزحي أبتحدو الفدرال منجستن قال أتواجع تأكلات نزلهم. سلزخنا نت أعلم لغة توسعتي بعلم نبتبوت خيرهم نستفلا سبعة زراربهم على مسكرنات كوكبن فزمت من مخانم كتصاريون اللوم. ላቲሻ ባደር በወታደራት ኤርትራ ኣብ ትግራይ ይፍጸሙ ኣለዉ ዝተባሃሉ ብዝምልከት ዝበጽሐን ሓበሬታ ሓዊሱ ኣብ ሱዳን ካብቶም ስደተኛታት ጭፍጨፋ ማይ ካድራ ሓዊሱ ዝሰምዖ ከካፍላና እየን መልሲ መንግስቲ ኢትዮጵያን መንግስቲ ኤርትራን እውን ሓቲትና ኣብ ዘልጽል መደብ ክነቕርበልኩም ኢና ገብረ መድህንየ ካብዚ